ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ርሑስ በዓል መውሊድ ኣነቢ እናተመነና፣ ንሎሚ ንግሆ ዝተዳለወ ዜና ቅድሚ ምቕራብና፣ ካብ ቤት ጽሕፈት ኢፍታን እስላማዊ ጉዳያትን ኤርትራ ዝመጸና ሓበሬታ ከነቐድም። ብምኽንያት ሎሚ ሓሙስ 29 ጥቅምቲ ተኸቢሩ ዝውዕል መውሊድ ኣነቢ፣ ምስ ዘሎ ቅጥዕታት መኸተ ኮቪድ-19፣ እቲ ልሙድ ስነ ስርዓት ክግበር ስለ ዘይከኣል፣ ኩልኹም ኣመንቲ ኣብ በቤትኩም ኮይንኩም ነቲ ክብረ በዓል ክትዝክሩን፣ ነቲ ብውሱን ተሳትፎ ኢማማት መሳጊድን መሻይኽን ጥራይ ካብ ሰዓት 9 ንግሆ ጀሚሩ ብኤሪ ቲቪ ድምጺ ሓፋሽ ኤርትራ፣ ከምኡውን ሬድዮታት ዛራን ኑማን ብቐጥታ ዝፍኖ ወግዓዊ ስነ ስርዓት ክትከታተሉ ነዘኻኽር። ቤት ጽሕፈት ኢፍታን እስላማዊ ጉዳያትን ኤርትራ። ኣርእስታት ዜና ክነቐድም። ኣብ ዞባ ደቡብ ወፍሪ ምቁጽጻር ኣንበጣ ብሓያል ውህደት ኣብ ዝቕጽለሉ ዘሎ፣ ሓረስቶት ተቐላጢፎም ዝኣኸለ ምህርቶም ክሓፍሱ ጻውዒት ቀሪቡ። ኣብ ንኡስ ዞባታት ሰረጀቓን ዓረዛን ኣስታት ፍርቂ ሚልዮን ናቕፋ ንጽጉማት ተመቓሪሑ። ኣብ ጀርመንን ፈረንሳን ካልኣይ ማዕበል ለብዒ ኮቪድ-19 ከቢድ ስግኣት ፈጢሩ። ዝርዝራት ይቕጽል። ካብ ኢትዮጵያ ሰጊሩ ኣብ ዝተፈላለያ ንኡስ ዞባታት ደቡብ ዝተኸስተ ወራር ዕስለታት ኣንበጣ ንምቁጽጻር ዝካየድ ዘሎ ወፍሪ፣ ብዝተወሃሃደ መኸተ ህዝቢ፣ ኣባላት ሓይልታት ምክልኻል፣ ምምሕዳራትን ክኢላታት ሕርሻን ብኣድማዕነት ይቕጽል ከም ዘሎ ቤት ጽሕፈት ምምሕዳር እቲ ዞባ ኣፍሊጡ። ካብ 20 ክሳብ 27 ጥቅምቲ ኣብ ንኡስ ዞባታት ድባርዋ፣ መንደፈራ፣ ዓዲ ዃላ፣ እምኒ ሓይሊ፣ ሰንዓፈን ዓዲ ቀይሕን ኣብ 19 ቦታታት ወራር ዕስለታት ኣንበጣ ከም ዝተራእየ፣ ድሕሪ ዝተወስደ ቅልጡፍ ናይ ምንጻግ መድሃኒት ስጉምቲ ድማ ኣብ ሕርሻታትን መጋሃጫታትን ዝጥቀስ ጉድኣት ከየውረደ ኣብ ምቁጽጻር ይኣቱ ከም ዘሎ እቲ ቤት ጽሕፈት ብተወሳኺ ገሊጹ። ብዘይካዚ፣ ካብ መፋርቕ ናይዚ ወርሒ ካብ ኢትዮጵያ ዝሰግር ቀጻሊ ማዕበላት ዕስለታት ኣንበጣ ኣብ ንኡስ ዞባታት ጸሮናን ማይ ዓይንን ይረአ ከም ዘሎን፣ ብመካይንን ሞተራይዝድን ብዝተሰነየ ናይ ምንጻግ መድሃኒት ወፍሪ ንምቁጽጻሩ ቀጻልን ውሁድን ስራሕ ይሰላሰል ምህላዉ ተፈሊጡ። ክሳብ ሕጂ ኣብ ዞባ ደቡብ ኣንበጣ ዓሲልዎ ኣብ ዝነበረ ብጠቕላላ ልዕሊ 5000 ሄክታር ዕዉት ጸረ ባልዕ ናይ ምንጻግ ንጥፈታት ከም ዝተኻየደ ቤት ጽሕፈት ምምሕዳር ዞባ ብተወሳኺ ገሊጹ። ኣብቲ ናይ ምቁጽጻር ስራሕ ህዝቢ ቅልጡፍ ሓበሬታ ኣብ ምትሕልላፍ ኮነ ንምምካቱ ኣብ ዝካየድ ዘሎ ጻዕሪ ዘርእዮ ዘሎ ዕዙዝ ኣበርክቶ፣ ነቲ ብኣባላት ሓይልታት ምክልኻልን ክኢላታት ሕርሻን ዝዕመም ዘሎ ናይ ምንጻግ ስርሓት ተወሳኺ ሓይሊ ኮይንዎ ኣሎ። ቤት ጽሕፈት ምምሕዳር ዞባ ደቡብ ኣብ መወዳእታ፣ ወራር ኣንበጣ ንምቁጽጻር ኣብ ዝሰላሰል ዘሎ ኣድማዒ ስራሕ ንዝተሳተፉ፣ ንዝሳተፉ ዘለውን ኩሎም ኣካላትን ህዝብን ድሕሪ ምምጓስ፣ ሓረስቶት ካብ ግራውቶም ከይተፈልዩ ምክትታሎም ከሐይሉን ዝኣኸለ ዘራእቶም ተቐላጢፎም ክእክቡን ኣተሓሳሲቡ። ኣብ ዞባ ማእከል ንኡስ ዞባ ሰረጀቓን ዞባ ደቡብ ንኡስ ዞባ ዓረዛን ብኮም ዝተዋጸ ኣስታት ፍርቂ ሚልዮን ናቕፋ ንጽጉማት ስድራ ቤታት፣ ስድራ ስዉኣትን ናበይቲ ስንኩላን ወገናትን ተመቓሪሑ። ብመሰረት ሓበሬታ ወኪላት ኤሪና፣ ኣብ ንኡስ ዞባ ሰረጀቓ ምምሕዳር ከባቢ ወኪ ብገበርቲ ሰናይ ዝተለገሰ ልዕሊ 400,000 ናቕፋ ብምምሕዳር ንዝተለለዩ ጽጉማት ተዓዲሉ ኣሎ። ኣብ ንኡስ ዞባ ዓረዛ ድማ ሲቪል ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽዎ 83,000 ናቕፋ፣ ከምኡውን ብዝተፈላለዩ ወገናት ዝተለገሰ 15,500 ናቕፋ ብተመሳሳሊ ኣገባብ ንስድራ ስዉኣት ተኸፋፊሉ። ብዘይካዚ ኤሪትሪያን ዩኒቲ ወርልድ ዋይድ፣ EPLF 1፣ ኣብ ዝተባህለ ጉጅለ ፓልቶክ ዝጥርነፉ ሃገራውያን 3,761 ዩሮ ንስድራ ስዉኣት ከም ዘበርከቱ ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ዝበጻሕና ሓበሬታ ኣፍሊጡ ኣሎ። እዚ ኣብ ኩሉ ከባቢታት ሃገርና ዝካየድ ዘሎ ደገፍ ንጽጉማት ወገናት መርኣያ ናይቲ ሓድሕድ ምትሕግጋዝ ዝሕመረቱ ክብርታት ህዝቢ ኤርትራ ምዃኑ ዝፍለጥ እዩ። ኣብ ኣህጉር ኤውሮጳ ካልኣይ ማዕበል ለብዒ ኮሮና ከቢድ ስግኣት ፈጢሩ ኣብ ዘለወሉ፣ መንግስታት ፈረንሳን ጀርመንን ኣፋኺሰንኦ ንዝጸንሓ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ዳግማይ ከጽንዕኦ ወጢነን። መንግስቲ ፈረንሳ ንኽልተ ሳምንታት ዝጸንሕ እገዳ ምንቅስቓስን ተሪር ቅጥዕታት ማሕበራዊ ምርሕሓቕን ትማሊ ረቡዕ 28 ጥቅምቲ ኣዊጀን ኣለዋ። ኣብ ዝሓለፈ ሰሙን መንግስቲ ፈረንሳ ኣብ ከተማ ፓሪስን ካልኦት ሸሞንተ ዓበይቲ ከተማታትን ዝኣወጆ ሰዓታት እቶእቶን ካልእ እገዳታትን ኣብ ምቁጽጻር እቲ ለብዒ ዝምስገን ውጽኢት ከም ዘይተረኽቦ ክኢላታት ጥዕና እታ ሃገር ብምጥቃስ፣ ህዝቢ ኣብ በዓላት ልደትን ሓድሽ ዓመትን ክንቀሳቐስ ምእንቲ ኣብዚ እዋን ተሪር ስጉምቲ ክውሰድ ከም ዘለዎ እዮም ዝጽውዑ። ኣብ ፈረንሳ ኣብዚ ዝሓለፈ መዓልታት ዕለታዊ ልዕሊ 50,000 ሓድሽ መልከፍቲ ኮሮና ክምዝገብ ምጽንሑ ዝጠቕሱ ጸብጻባት፣ ብዝሒ ብኮሮና ዝተለኽፉ ናብ ኣስታት 1.2 ሚልዮን ከም ዝበጽሐ፣ ልዕሊ 35,500 ድማ ከም ዝሞቱ የነጽሩ። ብተመሳሳሊ፣ መራሒት መንግስቲ ጀርመን ኣንገላ መርከል ነቲ ብኣሰካፊ ደረጃ ዓሪጉ ዘሎ ካልኣይ ማዕበል ለብዒ ንምቁጽጻር ተሪር ስጉምቲ ክውሰድ ናብ ባይቶ ሃገራ እማመ ከም ዘቕረበት እዩ ዝግለጽ ዘሎ። ብመሰረት ጸብጻባት ሃገር፣ ኣብያተ ምግብን መስተን ዝኣመሰለ ወሃብቲ ኣገልግሎት ትካላት ክዕጾ፣ ዜጋታት ዘየድሊ ምንቅስቓስ ብምውጋድ ብዝተኻእለ መጠን ኣብ ኣባይቶም ክጸንሑ፣ ከምኡውን ካብ መንበሪ ቤቶም ከየርሕቑ ዘጠቓልል እገዳታት ኣብ ዝመጽእ መዓልታት ክእወጅ ከም ዝኽእል እዩ ዝግለጽ ዘሎ። ዝተረርቲ ስጉምትታት ኣብ ልዕሊ ቁጠባ ሃገራት ኤውሮጳ ብቐሊል ዘይግመት ሃስያ ከውርድ ምዃኑ እዮም ክኢላታት ቁጠባ ዝእምቱ። ኣብ ኣህጉር ኤውሮጳ ኣብ ዝሓለፈ ሸውዓተ መዓልታት ልዕሊ 1.3 ሚልዮን መልከፍቲ ከም ዝተመዝገበ ጸብጻባት ብምጥቃስ፣ ብሓፈሻ ቁጽሪ ናብ 8.9 ሚልዮን ክብ ክብል እንከሎ፣ መጠን ሞት እውን ብ40 ሚእታዊት ብምውሳኽ ልዕሊ 256,000 ከም ዝበጽሐ የነጽሩ። ኣብ መንጎ ኣርሜንያን ኣዘርባጃንን ዝካየድ ምልውዋጥ ከቢድ ብረትን ሚሳይልን ካብ ቅድሚ ትማሊ 27 ጥቅምቲ ኣትሒዙ ብዝለዓለ መልክዑ ይቕጽል ከም ዘሎ ተገሊጹ። እቲ ግጭት ድሕሪ እቲ ብ26 ጥቅምቲ ብመንጎኝነት ኣሜሪካ ዝተበጽሐ ስምምዕ ምቁራጽ ተኹሲ ንሰዓታት ሃዲኡ እኳ ዝመስል እንተነበረ፣ ዳግማይ ምውልዑ ግን ኣሻቓሊ ገይርዎ ከም ዘሎ ተፈሊጡ። ክልቲኤን ሃገራት ብምጥሓስ እቲ ስምምዕ ንሓድሕደን ይወቓቐሳ ኣለዋ። መንግስቲ ኣሜሪካ ነቲ ዳግማይ ተወሊዑ ዘሎ ግጭት ብምኹናን ብቕጽበት ደው ክብል ክጽውዕ እንከሎ፣ ብ27 ጥቅምቲ ኣብ ህንዲ ናይ ስራሕ ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ፣ ኣብ ከተማ ኒው ደልሂ ምስ መራሕቲ ክልቲኤን ሃገራት ብተናጸል ቀጥታዊ ርክብ ከም ዘካየደ ተገሊጹ። ምስ ቀዳማይ ሚኒስተር ኣርሜንያ ኒኮል ፓሺያንን ፕረዚደንት ኣዘርባጃን ኤልሃም ኣሊየቭን ኣብ ዘካየዶ ርክብ፣ ጸሓፊ ጉዳያት ወጻኢ ኣሜሪካ ክልቲኤን ሃገራት ብዝተበጽሐ ስምምዕ ምቁራጽ ተኹሲ ተቐይደን ክቕየዳን ዘለወን ዘይምቅዳው ብዲፕሎማስያዊ ዘተ ንምፍታሕ እወንታዊ ስጉምቲ ክወስዳ እዩ ጸዊዑ ዘሎ። እምበኣርከስ ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ደቡብ ወፍሪ ምቁጽጻር ኣንበጣ ብሓያል ውህደት ኣብ ዝቕጽለሉ ዘሎ፣ ሓረስቶት ተቐላጢፎም ዝኣኸለ ምህርቶም ክሓፍሱ ጻውዒት ቀሪቡ። ኣብ ንኡስ ዞባታት ሰረጀቓን ዓረዛን ኣስታት ፍርቂ ሚልዮን ናቕፋ ንጽጉማት ተመቓሪሑ። ኣብ ጀርመንን ፈረንሳን ካልኣይ ማዕበል ለብዒ ኮቪድ-19 ከቢድ ስግኣት ፈጢሩ። ዜና ኣብዚ ይፍጸም።